ገለ ሰባት ውሽጥኻ ከይተረድኡን ከይፈለጡን ከምዚ ዓይነት ሰብ ኢሎም ኣውርዮም ልካ ዶ ይፈልጡ? መልስኻ እወ እንተኾይኑ እዛ ቪድዮ ክሳብ መወዳእታ እንተተኸታተልካያ ብዙሕ ትምህርቲ ከም ትወስድ ክገልጸልካ ፈቱ። ሰላምታ ይረሳዕኹን ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል። ንሎሚ ሒዘልኩም ቀሪበ ዘለኹ መደብ ንህይወትኩም ዝጠቅምን ዝልውጥን ኮይኑ እንታይነት ሽም ጥፋእን ሰባት ሽምካ እንተጥፍዮምኻ መበገሲኡን ክትገብሮም ዝግበአካ ነገራትን ዘድህበ እዩ። እምበኣርከስ ክቡራት ተኸታተልተይ ቅድሚ ሰባት ሽምካ እንተጥፍዮምኻ ክትገብሮም ዝግበአካ ነገራት ምግላፀይ ብዛዕባ ትርጉምን መበገሲኡን ገለ ክብል። ነዚ ክብል ዝተገደድ ኩሉ ምኽንያት ናይ ሓደ ፀገም እንታይነቱን መበገሲኡን ከይፈለጥካ መፍትሒ ስለ ዘይርከብ እዩ። ሽም ምጥፋእ ማለት ሰባት ንዘይገበርካዮ ነገር ከም ዝፈጸምካዮም ሲሎም ብምዝራብ ማሕበረሰብ ብዛዕባኻ ሕማቕ ምስሊ ክሕዝ ምግባር እዩ። ወዲ ሰብ ኮይኑ ኣብዛን ንነብረላ ዓለም ክመላለስ ከሎ መጠኑ ክፈላለ ይኽእል እምበር ሽም ምጥፋእ ዘየጋጥሞ ኣሎ ኢልካ ንምዝራብ ኣዝዩ ከቢድ እዩ። ሰባት ሽምካ ንኸጥፍኡኻ ዝገብሩ ብዙሓት ምኽንያታት እኳ እንተሃለዉ እቶም ቀንዲ ግን እዞም ሕዚ ዝገልጸልካ እዮም። እቲ ቀዳማይ ንዓኻ ከም መጽናዕንዕን መተባብዕን ህይወቶም ገይሮም ክጥቀሙልካ ስለ ዝደልዩ እዮም። ሰባት ኣብ ህይወቶም ከሳኽዕዎም ዝደልዩ ብዙሓት ነገራት ኣለዉ። ድሌታቶም ከማልኡ ብዙሕ ግዜ ተመንዮም ስለ ዘይኮነሎም ነቲ ንሳቶም ዘሰኣንዎ ነገር ንስኻ ኣሳኺዕኻዮ ክርእዩ እንተለዉ ኣዝዮም ስለ ዝሓዝኑ ስነ ልቦንኦም ንምጽንዕናዕን ሞራል ንምሃብን ኢሎም ሽምካ የጥፍኡኻ እዮም። እዚ ማለት ግን ኩሎም ትምኒቶም ዘየሳኽዑ ሰባት ሽምካ የጥፍኡኻ ማለት ኣይኮነን። ንዓኻ ከም መጽናዕንዒ ህይወቶም ክጥቀሙልካ ይደልዩ ክብል ከለኹ ድማ ኣብ ውሽጥኻ ገለ ሕቶ ክለዓል ከም ዝኽእል ተስፋ ገብር። ንምንታይ ደኣ ገለ ኣብ ጽቡቕ ደረጃ በፂሖም ዘለውን ዝሓሸ መነባብሮ ዝነብሩን ሰባት እውን ሽም ከጥፍኡ ይረኣዩ እዮም። እዚኦም ከ ብኸመይ ክጽናዕንዑ ይኽእሉ ዕጉባት ዶ ኣይኮኑን ክትብል ትኽእል ኢኻ። ብመሰረቱ ኣብዛ ምድሪ ዝሃለወ ሃብቲ ይሃልዎ ሙሉእ ብሙሉእ ዕጉብ ዝበሃል ሰብ የለን። በተለምዶ ግን ምስ ካልኦት ሰባት ዘለዎ ናይ ኢኮኖሚ ልዕልነት ብምንጽጻር ከም ዕጉብ መሲሉ ክረአየካ ይኽእል እዩ። ዋላ ካብ ካልኦት ሰባት ዝሐሸ መነባብሮ ይሃልዎ እምበር ኣብ ጽቡቕ ኩነታት ከም ዘሎ ንኽስምዖን ዝለዓለ ሞራል ንኽገብርን ኢሉ ሓቅነቱ ብዘየገድስ ናይ ካልኦት ሰባት ጸለመ ወይ ሽም ምጥፋእ ከም ሓደ መነቓቕሒ ይጥቀመሉ። እስኪ ናብ ውልቃዊ ህይወትካ ክንመጽእ እሞ ገለ እዋን ሰባት ዝኾነ ቁም ነገር ወይ ኣወንታዊ ዝኾነ ነገር እናዕለልካዮም ጸኒሕኻ እንትታኸሱን እንትድቁስን ድሓር ግን ብዛዕባ ናይ ሓደ ግለሰብ ኣሉታዊ ነገራትን ፍጻመታትን ክትነግሮም ምስ ጀመርካ ብቕጽበት ካብ ድቃሶምን ትኻሶምን ተበራቢሮም ካብኡኸ ኢሎም እንትነቑሕን ኣጋጢምካ ዶ ይፈልጥ? ከምዚኦም ዓይነት ሰባት ካብ ቡና ንላዕሊ ዘይስሩዕ ወረን ሓሜትን ክሳብ ክንደይ ከም ዘንቅሖም ክትርዳእ ኣለካ። እዚ ክንብል እንተለና ግን ኩሉ ሰብ ጸለመ ይፈቱ ወይ ድማ ወረን ሽም ምጥፋእን ይሕጉሰን የንቁሕን ማለት ኣይኮነን። ቁጥሮም ዘይነዓቕ ሰባት ከምዚ ዓይነት ናይ ሰባት ኣሉታዊ መንነት ክመጾም ተሎ ነቲ ዝሰምዕዎ ሓበሬታ ብርግኣት ብምድማጽ ከይሓጾጹን ከይፈረዱን ይምርምርዎን ሓቅነቱ ክሳብ ዘየጻረዩ ድማ ኣይፈርዱን። ኣብ ዓለም ካብቶም ዝዓበዩ ፍልጠታት ሓደ ዓርስኻ ምፍላጥ እዩ። እቲ ብጣዕሚ ዝገርም ነገር ግን ብርክት ዝበሉ ሰባት ብዛዕባ ህይወቶምን መንነቶምን ዘለውዎ ደረጃ እኳ ዘይፈለጡ ብዛዕባኻ ኤክስፐርት ክኾኑ ምፍታኖም ንዓኻ ዘይኮነስ ንዕኦም ካብ ዝንላዕሊ ውርደት የለን። እዚ ማለት ጠንቋሊ ብዛዕባ ህይወት ሰባት እምበር ብዛዕባኡ ኣይፈልጥን ከም ዝበሃል እዩ። ነዚ ክገልጾ ዝጸናሕኩ ሓሳብ ብንጹር ምእንታን ክርድአካ ብቐሊል መንገዲ ከቕርበልካ ክፍትን እየ። ኣብ ዩቲዩብ ሓደ ፍሉጥ ድምፃዊ ወይ ተዋሳኣይ ምስ እገለ ከምዚ ዓይነት ነገር ፈጺሙ ወይ ገለ ሕማቕ ነገር ክሰርሕ ተረኺቡ ዝብል ኣሉታዊ መልእኽቲ ዘመሓላልፍ ቪድዮ እንተዝህሉን ብኻልእ ወገን ድማ ንዝተጸጎሙ ሰባት ክሕግዝ ዘርኢ ቪድዮ እንተዝፀዓን ኣይ ናይ ቪድዮ ብዙሕ ተመልካቲ ክህልዎ ከም ዝኽእል መልሱ ዝጠፍአካ ይመስልንን። መልሱ እቲ ሓቅነቱ ዘይተረጋገጸ ነገር ግን ብዛዕባ ሓደ ፍሉጥ ድምፃዊ ዘመሓላልፍ ጉጉይ ሓበሬታ ዝለዓለ ተመልካቲ ይረክብ ዝብል እዩ። ነዚ እዮም ብዙሓት ዩቲዩበራት ብርክት ዝበለ ቁም ነገር ሓዘል መደባት ከቕርቡ ጸኒሖም ድሓር ግን ጠለብ ናይ ከምዚኦም ዓይነት ሰባት ልዑል ምዃኑ ምስ ተገንዘቡ ኣብ መሬት ዘየላ ሓበሬታን
ብናይ ባዕሎም ፈጠራን ምህዞን ብዛዕባ ግለሰባት ኣሉታዊ ፍጻመታት ክዛረቡን ክዝርግሑን ተገዲዶም። ገለ ሰባት ድማ ኩሉ ኣብ ማሕበራዊ ሚድያ ዝተዘርግሐ ዝቐረበ ሓበሬታ ልክዕ ከም ዘይኮነ ብምግንዛብ ቅድሚ ተቐዳዲሞም ዘይተረጋገጸ ወረብ ምእማኖምን ንሰባት ምዝራቦምን ተረጋጊዖም ክምርምሩ ይመርጹ። ሓደ ሰባት ክዛረቡ ሰሚዕኻ እንተኾንካ እገለስ ሓስዩ ይሕሲን ይብሉ እዮም። እዚ ማለት ካብ ሰብ ዝሰምዕዎ ሓበሬታ ከየረጋገጹ ከም ዘለዎ ብምቕባል ኣሚኖም ንኻልእ ሰብ የውርዩ ማለት እዩ። ኣብ መወዳእታ ድማ እቲ ዝበልዎ ነገር ተረጋጊጹ ሓሶት ምዃኑ ምስ ተረድኡ ኣዝዮም ይሓፍሩን ዝፈኸሱ መሲሉ ይስምዖምን። ሰባት ካብ ባዶ ተበጊሶም ሹምካ ከጥፍኡኻ እንተለዉ ነዞም ኣባህላታት እዚኦም ዘክር። ሓሳውን ቆርበትን እናሓደረ ይፎኩስ። ሰብ ዝበልዖ እምበር ዝዛረባ ይስእንን። ምስ ሓሰማ ኣብ ጭቃ እንተገጢምካ ንስኻ ጭቃ ትበላሾ፣ እቲ ሓሰማ ግን ሓጎስ ይፈጥረላ። እቲ ካልእ ኣባህላ ድማ ሰባት ጭቃ እንተደርብዮምልካ መጀመርያ ኣእዳዎም ከም ዝረስሕ ኣይትረስዕ ዝብል እዩ። እቲ ካልኣይ መበገሲ ጸለመ ወይ ከዓ ሽምጥፋእ ድማ ሰባት ከም መዘናግዒ ክጥቀሙልካ ስለ ዝደልዩ እዩ። ደቂ ሰባት ኣብ ዓለም ክነብሩ እንተለዉ ድብርትን ምስልቻውን ዝስምዖም እዋናት ከም ዘሎ ወድዓዊ ሓቂ እዩ። እቲ ብጣዕሚ ዝገርም ነገር ግን ንምንታይ ደቢርዎም ዝብል ዘይኮነስ ዝተወሰኑ ሰባት ድብርቶም ዘጥፍኡሉ መንገድታት ጉጉይን ብሳይንስን ብሃይማኖትን ተቐባልነት ዘይብሉ ነገር ኮይኑ ሽምጥፋእን ጸለመን እዩ። ከምቲ ቅድም ኢለ ዝገለጽክዎ ገለ ሰባት ንኻልኦት ብምርዳእ ንዝተጋገዩ ናብ ቁኑዕ መንገዲ ብምምላስ ጽቡቕ ዕላልን ተመክሮን ብምክፋል ዝሕጎሱ እንትኾኑ ቁጥሮም ዘይነዓቕ ሰባት ድማ ስም ብምጥፋእ ዝሕጎሱን ዝሳገሉን እዮም። ዝኾነ መጸለምታ ወይ ጉጉይ ሓበሬታ መበገሲኡ እቶም ፈጠርትን መሃዝትን ወረ እንትኾኑ እዚ ግና በይኖም ከስፋሕፍሕዎ ስለ ዘይክእሉ ናይ ግድን ነቲ ዝተባህለ ነገር ተቐቢሎም ሼር ዝገብሩ ዝኣምኑን ዘእሙኑን ከምኡውን ዘከፋፍሉ ድጋፍ ወሃብቲ ሰባት ክረኽቡ ግድን ስለ ዝኾነ ነዚ ቅድሚያ ጠመተ ሂቦም ክሰርሑሉ ይረኣዩ። እዚ ክንብል እንተለና 4 ዓይነት ሰባት እዮም ዘለዉ። ገሊኦም ብዘይ ዝኾነ መረጋገፂ ከም ዘለዎ ኣሚኖም ዝቕበሉ፣ ካልኦት ተጠራጢሮም መንጎኛ ኮይኖም ካብ ወረ ዝቑጠቡ፣ እቶም ኣዝዮም ዝኸፍኡ ድማ ነቲ ዝመጽ ሓበሬታ ብህድኣት ሓቅነቱ ከይመርመሩ ዝቕበሉን እኳ ደኣስ ካልእ ተወሳኺ ቅመማ ቅመም ሓዊሶም ናይ ባዕሎም እውን ወሲኾም ኣቀናቢሮም ዘመሓላልፉ እንትኾኑ በቶም ፈጠርቲ ዘይስሩዕ ወረ ድማ ኣዝዮም ዝኽበሩን ዝፍተውን ፍሉይ ቦታ ዘለዎምን እዮም። እዞም ሕዚ ዝነግረካ ሰባት ድማ ዝኾነ ይኹን ሓበሬታ ሕማቕ ይኹን ጽቡቕ ብዘየገድስ ዝኣምኑን ብዘይፍላጥ ዝዛረቡን እዮም። እቲ ሳልሳይ መበገሲ ጸለመ ወይ ከዓ ሽምጥፋእ ድማ ሰባት ናይ ታሕተዋይነት ስምዒት ስለ ዝስምዖም እዩ። ንስኻ ኣብ ማሕበረሰብ ብሓደ ነገር ጸብለልታ እንትህልወካን ወይ እውን ክህልዎ ይኽእል ኢሎም እንተኣሚኖም ኣብ ክንዲ ካባኻ ተማሂሮም ዝልወጡ ብውሽጦም ቅንዕናን ኣወንታዊ ኣተሓሳስባን ስለ ዘይብሎምን ንድሕሪት ተሪፍና ብዝብል ስለ ዝሓዝኑ ዓወትካ እንትሰምዑ ትርግታ ልቦም ኣዝዩ ውስኽ። ኣብቲ ማሕበረሰብ ንሳቶም ካባኻ ንላዕሊ በሊጾም ክረኣዩ ስለ ዝደልዩ እቲ ዘለዎም እንኮ መማረፂ ንዓኻ ሽምካ ኣጥፊኦም ኩሉ ሰብ ብዛዕባኻ ጉጉይ ምስልን ስብእናን ንክህልዎ ለይትን ቀትርን ምስራሕ እዩ። ከምቲ ገለ ሰባት ቡና ሰትዮም ዓይኖም ዝበርህ፣ ገለ ድማ መስተ ሰትዮም ዓርሶ እምነቶም ይውስኽ። እቶም ብጣዕሚ ዝሕዝኑ ግን ሰብ ብምሕማይን ብምጽላምን ዓይኖም ዝኽፈትን ዓርሶ እምነቶም ዝውስኽን እዮም። እምበኣርከስ ክቡራት ተኸታተልተይ ሕዚ ድማ ሰባት ሽምና እንተጥፍዮምና ክንገብሮም ዝግበአና ነገራት ክንርኢ ኢና። እቲ ናይ መጀመርያ መፍትሒ እንብሎ ነብስኻ ምርግጋዕን ምእላይን እዩ። እዚ ክብል እንከለኹ ንሳቶም ብዝተዛረብዎን ብዝሓመይዎን ቁጥሪ ትጭነቕን ትህወኽን ነብስኻ ዘይተኣልን እንተኾይንካ ስነ ልቦናኻ ክጉዳይ ይኽእል እዩ። ስነ ልቦናኻ እንተተጎዲኡ ድማ ኣብ ማሕበራዊ ህይወትካ ዓብዪ ጽልዋ ኣለዎ። እቲ ጓህን ጭንቀትን መጠኑ እንዳወሰኸ እንተኸይዱ ድማ ዕለታዊ ስራሕትኻን መነባብሮኻን ኣብ ሓደጋ ይወድቕ ኣሎ ማለት እዩ። በዚ ድማ እቶም ሽምካ ዘጥፍኡኻ ሰባት ሓሳብ ልቦም ተስምረሎም ኣለኻ ማለት እዩ።
ስለዚ ቀድሚ ዝኾነ ነገር ምግባርካ ነብስኻ ከተረጋግዕን ክትኣልን ከም ዘለካ ክትፈልጦ ዝግባእ ሓቂ እዩ። ነዚ ክብል ዝተገደድኩሉ ምኽንያት ሓደ ሰብ ኣብ ጭንቂ ኮይኑ መፍትሒ ከምፅእ ኣጸጋሚ ስለ ዝኾነ እቲ ናይ መጀመርያ ስጉምቲ ምርግጋዕን ዘይምህዋኽን እዩ። እቲ ካልኣይ ድማ ናይ ተግባር ሰብ ምዃን እዩ። ተግባር ካብ ዘረባ ንላዕሊ መልሲ ኣለዎ። እቲ ሰባት ብዛዕባኻ ኣሉታዊ መልእኽቲ ዘመሓላለፍዎ እትሰብረሉ ቀንዲ ሜላ ሓደ ንሳቶም እንተውርዩ ንስኻ ድማ ጸማም እዝኒ ብምሃብ ንዕላማኻ ደው ብምባል ሽቶታትካ ክትዕውት እንተለኻ ሽዑ ከይተዛረብካዮም ባዕሎም ተስፋ ክቆርጹን ክሓፍሩን እዮም። እቲ ሳልሳይን ናይ መወዳእታን መፍትሕን ድማ እቲ ጸለመ ኣዝዩ ኸቢድን ንዓኻ ናብ ሓደጋ ዘእቱን እንተመሲሉ ኣብ ክንዲ ናብ ስምዒት ኣቲኻ ዘየድሊ ባእስን ሁከትን ምፍጣር ዝበለጸ መፍትሒ ክኸውን ዝኽእል መጀመርያ ብእሙናት ሰባት ብድምፂ ብጽሑፍ ወይ ሜሴጅ ቪድዮን ካልኦትን መልክዕ ዘድልይኻ መርትዖ ድሕሪ ምስብሳብካ ሕጊ ተኸቲልካ እትውድአሉ ሜላ እዩ። ኣብ መወዳእታ ክብሎ ዝደሊ ነገር እንተሃለወ ሰባት ንዓኻ ከጸልሙኻ እንተለዉ ንስኻ ኣብ ክንድኡ ከይተደሃልካ ዕላማኻ ጽኒዕኻ ንቕድሚት ሰጉም። ምኽንያቱ እቶም ዘጸልሙኻ ዘለዉ ሰባት ተረፍ ቅንኢ ስለ ዝኾነ ብህልኽን ብወነን ሕራንን ነቲ ኩነታት ክትምክቶ ኣለካ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።